ገንዘብ አቦይ ሰቲኻ ከብድኻ ኣብዝኸም ዝበፅሕ ጌርካ ዋ ኣታ ማዕሪ ክንደይ ካሎ ነው ትብሊኻ ደኻሲ ኣብ ሰማይሲ ይንቅስ ኢልካዮ እሞ ከምኡ ኮይነ ንመርዓ ድልዋይ ኮንኩኒ ዝበለኒ ካብ ንስኹ እዚ ንብረት ተዝህሉ ማሓሸ ሓብትኻ ይፅረፍኒዩ ሓውኻ ኸ ይሰጎግዶ ክቐልዐና ተደሊኽ ሙሴ ሓውና መይቱልና ኣብ ቤት ፍርዲ እኩይ ሓዊ ሰደ ንኽልቴኹም ክጭፍልቐኩም ዶ ባዕልኻ ትፈልጥ ሕጂ መፅእ ኣለኻ ነገዛ ብኻሲ እነፍር ኢልካዮ ሓንቲ መዓልቲ ካብዛ መሬት ምእላይኩም ዘይተርፍ እዋል ቀውጢልካስ ክንሕተት ሰብ ቀቲሎም ከማን ኣይተሓተቱን ብመልሓስካ ትጠባበርክዎ ይኣኽለኒ ወለላ መልሓስካ ልበይ ሴራ ዘድልያ ዘሚታ ይኣኽሰል በዚ ኣብዚኣ ጌርካ ፍርም ኣብለላ ትገዛናስ ክንማቆሎ ንዓንኮሎ ይንዓኻ ኣትኩሉ ክንደቂ ኣንስትዮኹም እንዲኽን ባልፈጃት ንልካ ይትመን ድሙቕ ቋቋጂት ዘምፃልካ ተመን ኣብ ሰማይ ገዛ ስርሑ ሕራይ ሰማይ ንዓይ ኣቦይን ኣደይን እዮም ወይዶሙኒ ንሶም ከዓኒ ንዓይ ገዲፎም ዓዲ ኩልና ኸይዶም ኣነ ሙሴ ኣነ ልብን ኩሊትን ዝምርምር በሊሕኸን ከራይ ሃብታማት መንገብገብ ኣለዎም ዶ ታናህነዶ ወንዶ አንኳይ ደሎ ንዓናሲ ነዴና ኳ ቆልሕ ኢሎም ዘይፈልጡ ኣይስኽን ዲኽ ባዕልኽ ነዴና ሳእልያና በዲልካ ንንፈረቓ ልዕሊ ዝሞ እንታይ ካ ክንደግሞ ኣይትሸስዑ ጅሕዋት ኢኹም ተፋቐሩ ኣይትዋጠጡ እንዳብርክም ታዩዲጄኔ ኣበለው ስብረስጓለ ኣበለው ታዩ መረንጀቦ ማቦ ኣብ ገዛኻ ምውቕ ኢልካ ትቅስ ክንማሞ ኮበርታይ ገፊኩም ንዘይኹማሞ إذا علم جاي إذا علم جاي دراري كي تبني وترار سعي وترار سعي دراري كي تبني وترار سعي